ክብርን እግዚአብሔር አቦ ይሁን ቅዱሳትና እግዚአብሔር ቤተሰብ ከመይ ሐዲርኩም ከመይ ቀኒኹም እግዚአብሔር ድማ ህይወትና ሐዳሽ መዓልቲ ወሲኹ በኸምዚ ዛመሰለ መንገዲ ክንራኸብ ስሙ ድማ ክንኽብር ንስሙ ክንውድስ ዕድል ስለዝሃበና ስሙ ይባረኽ ናይ እግዚአብሔር ቃል ክዛረብ ከሎ ደቀስኩ ተገምሰስኩ እግዚአብሔር ይድግፈና ያለሞ ነቃሕኹ ይብለና ስለዚህ ምንቃሕና ምትሳአና نحدش نا እግዚአብሔር በረኸት ንምቅበል ምትሳአና ካብ ና እግዚአብሔር ምሕረት ዝተለዓለ ስለዝኾነ ስሙ ይባረኽ እግዚአብሔር ይመስገን ሁላትና በመንፈስ ጸሎት ክንከውንና እሞ ምስቲ ጸንሕናይ አምልኾ መንፈስ ተተሓይዝና ናብቲ ናይ ሎሚ ናይ ቃል እግዚአብሔር ጊዜ ክንሓልፊና ሃሌሉያ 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 ክብርን በካለና ሃሌሉያ Hallelujah, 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 hallelujah. Ay tegemetin kullugun temirmer. Ay tegemetin kullugun temirmer. Ay temirmerin kullugun temirmer. Ay temirmerin kullugun temirmer Kullu da Ali Kullu velati galati Lay weshti Kullu velati Kullu velati Kullu ghali Kullu velati galati lay weshti Surah khawastankir asrar haqa نخلو تمرمر بحادي تمرمرني سرح قامت تنكر أسرار حخا نخلو تمرمر بحادي تمرمرني سرح قامت تنكر أسرار حخا نخلو تمرمر بحادي تمرمرني هاي تمرمرن كلغن تمرمر هاي تمرمرن كلغن تمرمر هاللويا هاي تمرمرن كلغن تمرمر هاي تمرمرن كلغن تمرمر كل تفلت እግዚአብሔር كل تخلل أملاخ سمايات زفان كاي مدرد ما مرقت غرخايو زي خمزي لخلوس نسماي ان مدرن دمان قلق الكات تمت أملاخ يخامو أنت عبين عبيتك مني كمرمرو مني خقلت وزخل نسخا عزيخا عبي أملاخ يخا بعبيتك أننا تقرمو أننا تدنقو أقدميخا فقمنا بلو سجدلكا كدوشات ملاختخا እግዚአብሔር አምላክ ከማኻስ ለዘለ ተመስገን አታብል ለሁሉ በረከትን ምስጋናን ክብ ዝበለ ስም ዘለካ እግዚአብሔር ነትዓብሽም ካብዝ መዓልት ዝድማን ውድሶልና ስለዚህ ወደ አኻና ጠጠው ክንብል ደው ክንብል ድማ ካባኻ ስለዝኾነልና ተመስገን በጸጋኻ ደው ምባል ምድል ዳል ስለዝኾነልና እግዚአብሔር አብለነ ሁሉ ዝኸበና ዝገጥመና ዘበለ ዝኽልከልና ዘበለውን እግዚአብሔር ነጋርና ከምና ኢራብና አልካ አብቲ በሪኽ ቦታና ከተመላለሰና ጸጋ አብለለ ጸጋ ተበና እግዚአብሔር ስምካ ይባረክ ከማኻ ስለዘለው ተመስገን ቅዱስ እግዚአብሔር ዛ መዓልት ዚያ ድማ ካባኻ እታ እግዚአብሔር ዝገበራ መዓልቲ እዚያ ተባልከ
كم تتصحفه عبيت زام عالتي زي ناي أملاخ معالتي ناي جابر معالتي ناتكا معالتي ناي كل زغل معالتي أمو ناي تأمراتنا معالتي ناي مبصحنا معالتي أمو جابر نبارخك كان نمسجنك كان لنا جابر أملاخ يسلت أنا حنا ناي أملاخو كبر جيزي نبارخك كان لنا سلا أقل تخات مسكن سلا مزمران سلا موسيقى أنيا سلا ناي ميديا أقل تجابر أبوي بارخك يمسجنك كان له بيسوع كريستوس من نفس وكفهم كتردون كتدقفهم جابر أملاخ بستفلا من قدد ما جابر أبو نأخان مقل قال لعلن تحت نزبلو زس عروز دخمو جابر أبو بيسوع كريستوس معتف بركة عبل النفس وكفهم كتقمت اتسألي الله زمعلت زد ما جابر أملاخ كبورنا يمنفسك حايلي كقوت أطرو نزبوت هذي نزي ختمازي نزي أتموسفير زي جابر أملاخ وي نزي كل خبابي بولو نخاخت جزء بيسوع كريستوس متسألي الله أملاخنا يمتسمو سمعي بلني وتبعي الخمسة صحفة سو زيت من الجابر تقبر الجابر كاب زمنات من زمنات بقبرخات فلت الجابر لوم دمات كبور تقباركا بحيل منفس كدوس أعاب نفس وكفسب الجابر كمتس يتسألي الله بإيسوس كريستوس سمع قال كازل برخت أو قال كازل فوسي أو قال كازل حيل نفس وكفسب كمزل ليوك رخبو يتسألي الله بإيسوس كريستوس زغل كرنا زبل الجابر زكاو منا زبل استفر عليه من قد الجابر أملخ بستفر عليه الشب بزاق زيزي جابر نمقوام زوت زبل كفو حيلي هلو النخاب بيسوس ميوحاتو بيسوس ميد كاتوغ آيو جابر أملخ يوتنا كل تقوت أتسرو جزينا كل نخبر خايخون بيسوس كريستوس كبر شو نتسألي الله آمين سمك جابر يبارك يسوع كريستوس قويتاي تمالن لومن نزل عالم نسيو زي تلوت أملاخ نقرات كنا نالوت أذا سجر أملاخ بزفانو لك جابر يمسكن كلهم ناك جابر بيتسب أبزل لخمو سلام جابر مس كلاتكم يخون جابر دما سلزرد أنا أبزد ما بس إحنا سلزلنا نسو ابن إزر سلزخوانا دوك نبل سلزرد أنا سمو يبارك هاليلويا جابر يمسكن لو بدنا ناك جابر قالك نكافلنا رحقت زي رحقو جابر كنتات زي لوط جابر أبتي زلنا الشفرة دما إيدو نمدحان حتى أرسل زي كونت نمفواس حتى أرسل زي كونت نمردا إيدو حتى أرسل زي كونت نمسرح إيدو حتى أرسل زي كونت أب زلنا أبتنا جابر هلونا خوينا ناتتصبابنا ناك جابر دمسي كنسمعنا جابر يمسكن لو مزكاف لكم قال كان مصحف قدس كلاتنا نفلطو قال معراف 10 زلو قال حبيرنا كنكافلنا جابر مسكن تمعراف كل استتحاحزي نقول كم بوغنا غزي كوس دلي ስለዝኾነ ንስኻትኩም ኣብ ዘለኹም ኣብ ገዛኹም ግዜ ምስ ረኸብኩም ክተንብቡ ኢኹም ኣነ ግና ካብ ቁፅሪ 21 ጀሚሩ ዘሎ ከምብበ እግዚአብሔር መስገን እቲ ታሪኽ ብዛዕባ ቀርኔሌዎስ ተባሃለ ሰብኣይ ብዛዕባ ቀርኔሌዎስ ተባሃለ ሮማዊ ሰብኣይ ግዳኸ ናይ እግዚአብሔር ምርካብ ከም ዝረኸቦ ናይ እግዚአብሔር ምብፃሕ ዝበፅሖ ሰብኣይ እዩ ብዛዕባ ይዛረብ እቲ ምዕራፍ ኩሉ ግን ከም ትዝበልኩም ካብ 21 ከምብበ ሾ ጴጥሮስ ናብቶም ሰባት ወሪዱ እነሆ እቲ ትደልይዎ ዘለኹም ኣነ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም በሎም ንሳቶም ከዓ ንቀርኔሌዎስ نتي حلقة ميتي بقول لزب أيهود التمسكرلو ناملاخ سفرس صادق سبعي نابيتو كسو وعكا كباخاون قال كسمع بقدوس ملأخ تقليت قلو الله شو آتيو أحضرهم نصبحيتو تنسيو مساتاتهم كده كابيب وغا حيالو أحوات سعبو نصبحيتو دما أب قصاري أتو كرنيليوس كا أزمادون زقربو وفتوتون أكيبو يصبحيهم نبره كون دما بيتروس كأتو خلو كرنيليوس تقبلو أب آغارو تدفئون سجدلو بيتروس كنا أنا دما كمخاسبه تنس إلو أتنسو مسؤو ناتزاربه أتوه أو دما بزحات سبت أكيوم رغبمو نايهداوي سبعي مسناي كاله حزبي سب كحوس ويس نبيتو كأتو كم زي قبو نسخاتكم تفلتو إخم نايقنا نحادة سبقوا كيف نفن ويس رخصيو كيبل أملاخ أرئني من تزيد ما مثل أخكم لي سقط كيبلكو متأخو حجوها بزعبا انتاي كم زل أخكم لي أحدتكم الله بلم كرنيلوس لما كرمي أربعة معلتي بتاس أي تسعات عبيتي كوينة أتصلي نبركو نوغا زبره كدان اتغنى سوأي أبكن ما يدو بلا أمو كرنيلوس
ጸሎትካ ተሰምዑ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እሞ ናብ ዮጴ ሊኽካ ነቲ ጴጥሮስ ዝበሃል ስምዖን ጸዋዓዮ ንሱ ኣብ ገምገም ባሕሪ ኣብ ቤት ስምዖን ፍሓቕ ቆርበት ጋሻ ኮይኑ ሰፊሩ ኣሎ ንሱ ምስ መጸ ክነግረካ እዩ በለኒ ሸው ቡቡ ናባኻ ለኣኽኩ ንስኻ ድማ ብምምጻእኻ ጽቡቕ ገበርካ ሕጅኻ ካብ ጐይታ እተኣዘዝካዮ ዘበለ መንቲ ክንሰምዕ ኩላትና ኣብ ቅድሚ ኣምላኽ ሃብዚ እኔና በሎ ሽዑ ጴጥሮስ ኣፉ ከፊቱ በለ ኣብ ኩሉ ህዝቢ ንኣምላኽ ዝፈርህ ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድሎ ከም ዘየልቦ ብሓቂ ኣስተውሃልኩ እቲ ናብ ደቂ እስራኤል بيسوس كريستوس نسخة قويتا كله سلام النابسرم التلاخ قال اتي دحري اتا يوحنس سبخات انقت كاب قليلا جميرونا بكل يهودا زبتح قال مالت بزعبا يسوس بعال نازريت املاخ بمنفس قدوسن بحيلن كم زقبقو املاخ مسؤس لزخونه نازوريت بو كم زقبره نتوم سيطان سعرم كلهم كا كم زحوين سخاتكم تفلتيهم نتي اب هاجر ايهود اب يرسالم زغبرو كله نحنا ونمسكرنا نو اب انصيتي سقلوم قتلو نو املاح اب سالسيتي معلتي اتنسو كغاد كاهبو نانا مسكر منتي كنكون املاح قدم حرينا نانا دحري كموتات مسو زبل انا نستنا نمبر نو حزبس نقولو حزبس ايتغهدن أملاخون هيوان الموتاتن فرادي كخون زمدبو نسو مخانو نزبي كن صبخ كن مسكر عززنا بوز أمن زبله بسمو حدقت حاتيات كم زركب كلهم نبيات مسكولو ألو بيتروس جنازك ألزي كزارب كلو أبتم نتك ألو سمعو كلاتهم منفس قدوس ورده أتوم كاب وغن جزرت زخانو مس بيتروس سمعو أمنتي بوانقاتات كزاربون أملاخ كمسكنون سمعوهم مو أب أحزاب دما هياو منفس قدوس سبز فسسه تقرمو شو بيتروس كمانا منفس قدوس كاب تقبلوس كيت أمعو ماي زخل كلام زخل من إيو إلو ملسه بسم يسوس كريستوس كتمعو عززه دحز دما قرب معلتي مساتاتهم كقني لما نوفلنا እግዚአብሔር ይመስገን ነውህ ምን ባቢው ግን ስተሐዘ ስለዝኾነ ብውዲ ከምቦ ነርን እግዚአብሔር ይመስገን ስለዚህ ከምቲ ዝተረዳናዮ ከምቲ ዘንበብናዮ ከምቲ ክንብሎ ጽናሕና እምባር እንታዩ ናይ እግዚአብሔር ምብጻሕ ናብ ቤት ቀርኔሎስ ከም ዝመጸ ሎሚ ንካፈሎ ቃል እግዚአብሔር ካብ ምዕራፍ 10 ግብረ ሐዋርያት ከም ዘንበብኮ ኮይኑ ናይ ምጽባይ በረኸት ዝብል ክንሪና እግዚአብሔር ይመስገን ናይ ምጽባይ በረኸት ቀርኔሎስ ከመይ ነትና እግዚአብሔር ነገር ከም ዝተጸባበየ ሞ እግዚአብሔር ድማ ልክ ከም በመጠን ዝተጸባበየ እንታይ ከም ዝገበረው ምብጻሕ ከም ዝገበረሉ አንቢብናለና ሎሚ ንእግዚአብሔር ተጸቢና እግዚአብሔር ድማ ነታ ተጸበየ ነፍሲ ሰናይ ስለዝኾነ ብሰናይ ነገር ከጽግብ እግዚአብሔር መስገን ኣብ ካልእ ጽሑፋት ከም ንሪኦ እንታይ ብለና أكوراكور أنا بس يسألون يتأمين يبلنا نتومن جابر بيوغنا كابسنا يحنت كوان تايت قبرمنا أتقول لمن يبلنا لومي ناي متصباي برخت كرخبنا جابر المسكن نعم لا هدينا سلست تتصبنايو نعم لا نافقنا سلست تتصبنايو نعم لا هرر لنا سلست تتصبنايو ناي متصباي برختنا بيتنا نناب زلنا كمت جابر المسكن سلازي كم ذنبنا أرنتايو معراف عشرة أرنتايو نبيتروس زجرمه معرافي نكرنيلوس المسؤول برو زجرم معرافي ناي مغيرو معرافي مالته مخنياتو زوم دك مزامرت يسوع كريستوس اتعابي تلخو كاب غويتا يسوع كريستوس تقبل مكنسوم اتي بسرات غدا امونغوم طاي حاصير مو كم زنبرو قدمي زل معراف كنببو نخلينا نا كل عالم كيلو نخل فترات وانجيل سوخو زبل ابي تلخو كبر زغونه تلخو توايبو مكنسوم اب زوريا يروسالمن اب اسرائيل طاي سقلهم اب منغوتهم ايهود طاي سقلهم او طاي كلل كبلو كم زخرمو كلل كبلو عمتات كم زحلف نري حجنا جابر بعلو طالقا سلازاتو مدهان كل سب زدل جابر بعلو وريد نصي سلازلو ناي جابر ساعات دما سلازخونه انتا كوينلو لومي كم زي زنببنايو نا بيت قرنيلوس جابر دبخيل كرنيلوس مري إلا نخاتيتنا ناي روما وان حلقة ميتيو
روماوي بعدون أملوه زلبر مو حال جيزيجنا توم السوزم لهم زلبر ملاختي أقابت كربو سلزيك قالوا بعدون لا تعملوا بعدون لا راح سلزم تقولوا منهم كجبروا سلزيك قالوا حال جيزي أبتا سون من قصون جزء زنبروا مدري أبو إسرائيل نايدك إسرائيل أملاك جنا فليز بل أملاك كم زخون السماء مو جزارسون على أيهود نت كل وط فقادوا ذهب السبيل أحزاب كوينو عليت أحزاب كوينو ناب إمنة أيهود زعتو السبي جنا تلاقي هيوتو مدحانيت مسيح جنا كرهبو سبزنا بوك جابر ناب هيوتو كمت خلو نري زي سما عايزي زلو عبيو سلطانو عبيو حيلو عبيو من قصو روما هيبو زلو سلطان عبيو جناخيتي مسؤ زلو سلطانن حيلن هبوبنتن صبوق تغبارات جنا ابتي وشط معمق ناي منفسو اتو جنا عرفت خبو اكال جنا حسس مبالي زلو جنا امد لاي زلو جنا حاله زغودل ነገር አለ ዝክሮ ዲሁም ጌታ ኢየሱስ ክርስቶስ حاله ጊዜ አመንገድ ከመዚሎ حاله ናይ ዘላለም ህይወት ከከም እንታይ ይገብር ይባኒ ተገብር የለኒ መስበሎ ከመዚሎ ንግዚአብሔር አምላክ ከፍቅሮ ንብጻጋር መኸነብስ ከፍቅሮ እዚላ ይገብሮ ነው ይሉ مازلك كل شيء أمانتاي ندخلت هبهم من عيش عبني له إذا سواء زغنا أتزلوا بزح سل زنبرة كم خجبر فقالني أكون الجن استيل نعمل خيفكون نبزايد ما يفكون ده بس جن عندنا قلت هلو زل على ما هو وتبال كم زي بلقنا يردون له أنتاي خجبري بعني له وش طعم حلو لا وكم زنبرة نقول تاي يسوع كريستوس كزارة بخلون ري إذا سواء زد ما بزح صبوا نجار الله أبا هاي هو يستمسكر له صبوا مزجبر مصوت دماء من قصة ما كم تزلكوا عبي سلطان زلوا سبي زغناك أنت أبنجر هيوتو كم تصلوا أكلني أخواتي أبزرنا أنت كم زلوا أي فلتني جن السونتي وشتنا منهم كجبر الله أكلني وشتيز عقب بلاي شماي فيزيتيشني بلاي شماي مبصح تراي بلاي منفس كدوس حيل تراي بلاي جابر أملاح إيد تراي وشت الصبز عقب بتي دقاو زلوا النجار أيكونن بلاي لعلي مبصح مالتي جابر مسكين لوبي أمبار أزيز سوا أيزين أملاح تتصرابي وقالهم كم تلمالو كم تأيهود زجبروه أبسط سيد ساعات أبيلو كم تأيهود زجبروه كتسألكم هلا الكلو زام على تزيادنا دنجة حدش نجار أبيوتو نايج زياهر ملأ ختنيا جنا كمت خلنا ري نايج جابر ملأ مت بشمو خطوة خلو كارنيلا وسكبل خلو زي سب عايز مفرح أيفلتني حلقة ميتي بتبعت من الناس بتبعت نسراوت ممرح بتبعت دما نسراوت مريحانا سفر صلاة خيرك مو راس فلت سبي مفرح أنتي مخانا أيفلتني قلنا شماي نجار مسمات أجنا كفرح كم بدبد كلنري أخواتي أبزريانا زلوا نجار نتبعتنا خوستو أي كلني نجابر من فستبعت مسمال أكجنا تايتخوني خا تتبع أملاخ زت وقت سبت رايك تتبع زغل سأز كفرح كم بدبد كله قويتاي انتاي نسكول كله مالتي قولي لك زلوا زملال كان نجار سلز زملال جزء سلز مت نبتروس زبال نجابر سب صويها نونا بيت كأمس أيمو نسو زبلكا نجار اللون بيتروس كابزها تمازيا عزيه روحه يزلو معلتاتكو قعزلو تملختكو كيدو كسعز ملس 4 معلت 5 معلت وسيد الله بقارم دم بمقعز هذا مچ من ده جن زي ملاه انتي كوينيو شون سي موتي مسيح زبا كريستوس يسوع اب يروشالم استسقله زموته كمود ما استساسو مدحاني خايلوم تقبل لمو تنبركان قويتا تقبل تاون زي بلو وانجيل مبصار نبيتروس نتوم مسو زلونا امنت سباتن طايزتو هبي اخواته وانجيل بسرات ناش شماي كنا كافل نعها ترايتو هاي بنا زلق جابر مسكن أبي عدل ذهبنا نملاختي أيكون نعناي ملاختي استراخلو جزء اللقنا تي مبزحتو ناي وانجل أيو ذهبنا قنا نعنا عندك سواتي أبي عدل جابر مسكن ملوسم بار كمتي جابر زبلو كمتي ما أخ جابر متيو استزاربو ملختنيا تاتو سديدو نا بيتروس خير كلنري أخواتي زي معراف زي كمتي أقدم زبلكم نبيتروس ناي مقيرو معرافي نزي سبعي زي ما مقيرو معرافي كلت يوم عبيتي جاينتس انتاي زقبرو زغيرو له معلتي ناي بيتروس الرأي زلوط له معلتي لك أخمتي نكرني لو استزاربو جابر دمان بيتروس تاي كم زورو كم استزاربو نري
ንጴጥሮስ ዝተዛረበው ብኻል መንገዲ ነዚ ሰብኣይ ዝዛረበሉ ብኻል መንገዲ ክልቲኡ ግና ናይ እግዚአብሔር ምብጻሕ ስለ ዝኾነ ንክልቲኦም ዝልውጥ ነገር እዩ ጴጥሮስ ድማ ክጸውም ከሎ ክጸልይ ከሎ ንኣምላኽ ክደሊ ከሎ ምርዒት ካብ ኣምላኽ ክቅበል ክደሊ ከሎ ካብ ሰማይ ድማ ዝተዘርግሕ ዓለባ እሞ ዝተፈላለየ ለመመም ዝብሉ እንስሳታት ከም ዝመፁ ናብ ቅድሚኦም ጴጥሮስ ኢሉ ብሽሙ ከም ዝፀውዕ እሞ እንታይ ከም ዝገበረ ሃሪድካ ብላዕ ከም ዝበሎ ምክንያቱ ምስት ኣብ ከብዱ ዘሎ ጥሜት ዝተሓሓዘ ናይ እግዚአብሔር ግና ካለ ጥሜት ከም ዘሎ መታን ከረዶ በተጠምይዎ ዘሎ ኩነታት ስእላዊ ብዝኾነ መንገዲ ገይሩ ንኣምላኽ ክዛረበ ከሎ ንርኢ እሱ ድማ ኣነ ኣይሁዳዊ ኣምላኽ ነዛ ነገር እዚኣ ክቐርፈሉ ነይርዎ ኣምላኽ ነዚ ነገር እዚ ካብ ዓይኑ ከራግፈሉ ነይሩ ኣምላኽ ነዚ ትምክሕቲ ዘሕጁን ክሰብረሉ ነይሩ ኣነ ካብ ንስነተይ ጀሚረ ኣይሁድን ናይ ኣይሁዳውያን ስርዓት ዝኽተል ጎይታ ፈፂሙ ዘይከውን ነገር እዩ እዚ ድምፅ እዚ ኣምላኽ ድዩ ዝብለኒ ዘሎ ዋላ እንታይ እዩ ኣነ ለመም ዝብል ዝረኸሰ እንስሳ ካብ ማዕሲ ይበለ ጎይታ ፈፂሙ ዘይከውን እዩ ንስኻ ንድሕር ኮንካ ትዛረበኒ ዘለኻ ለመም ዝብል እንስሳ ካብ ማዕሲ ይበለ ስለዚ ርኹስ ኣይበልዕን እየ ክብሎ ከሎ እግዚኣብሔር ግና ናይ ጴጥሮስ ኣመጋግባ ዘይኮነ ክልውጥ ደልዩ ናይ ጴጥሮስ ኣመለኻኽታ ናይ ጴጥሮስ ልቢ ናይ ጴጥሮስ ኣተሓሳስባ ናይ ጴጥሮስ ኣእምሮ ክልውጥ ይደልዩ ዘሎ ኣምላኽ ዝቀደሶ ንስኻ እንታይ ትግበሮ ርኹስ ኣይትግበሮ ሕጂ እውን ተሲኻ ሃሪድካ ብላ እዚ ነገር እዚ እንታይ ኮን ይኸውን እዩ ኢሉሲ ከስተንትን ክጨነቕ ክሓስብ ከሎ ንርኢ ትርጉም ናይቲ ዝረኣዮ ራእይ ድማ እንታይ ከም ዝኾነ ሽዑን እግዚኣብሔር በቶም ሰባት ገይሩ ከርእዮ ከሎ ንርኢ ኣዋዴ ስርዓት ኣይሁድነት ሓያል እዩ ዙላ ዓመታት ምስ ጎይታ ተመላሊሱ እኳ እቲ ወንጌል ኣብ ናቱ ጥራይ ሓፂርዎ ክነብር ዝገበሮ ርኹስ እዩ ቅዱስ እዩ እንዳበለ ክነብር ዝገበሮ ግን ኣምላኽ ቀዲስዎ ኣምላኽ ፈልይዎ ኣምላኽ ደልይዎ ከሎስ ንሱ ግና ብናቱ ኣተወጋግማ ካብ እስራኤላውያን ወፃኢ ወንጌል ክረኽቡ ግቡእ ኮይኑ ኣይተሰምዖን ስለዚ ኣምላኽ ነዚ ሓፁር ዝከፍርሶ ነይርዎ እግዚኣብሔር ይመስገን ነቲ ኣብ መንጎና ዝነበረ ከልካል ቀፅሪ ዘፍረሰ ሰላምና ይብለና ከልካል ቀፅሪ ከይከሉ ዶብ ናይ ወንጌል መታን ከይሰፍሕ ዶብ ናይ ወንጌል ጫፍ ምድሪ መታን ከይበፅሕ እዚ ዝተዓረደ ዕውድ ዝኾነ ኣእምሮ ክፈርስ ስለ ዝነበሮ እግዚኣብሔር ኣምላኽ ናብ ጴጥሮስ መፂኡ ክዛረበ ከሎ ንርኢ እግዚአብሔር ድማ ትርጉም ናይቲ ነገር ምስ ነገሮ ከምቲ ዘንበብናዮ ስግጥ ከይበለ መሳታቶም ክኸይድ እሞ ኣው ኸይዱ ኸማን ንስኻትኩም ትፈልጢኹም ከምዚ ኸማይ ዝኣመሰለ ኣይሁዳዊ ክናብዚ ከማኹም ዝኣመሰለ ኣሕዛብ ኪዳን ዘይብሎም ህዝቢ ክኣቱ ምስኦም ድማ ሕብረት ክገብር ግቡእ ከም ዘይኮነ ትፈልጢኹም ነገር ግን እግዚአብሔር ስለ ዝበለኒ መፀለኹ ኢሉ ከዓ ኣው ከይተረፍ ከዓ ክደግሞ ከሎ እቲ ነገር ንርኢ እግዚአብሔር ቀጽረን ሀፍርሶ እግዚአብሔር መስገን እግዚአብሔር ሊሚቴሽን ከፍርሳሎ እግዚአብሔር አርድታት ከፍርሳሎ ወንጌልን ሁሉ ፍጥረት ናይ እግዚአብሔር ልቢ ናይ እግዚአብሔር ትርክታ ናይ እግዚአብሔር ሐሳብ ናይ እግዚአብሔር ጥሜት ናይ እግዚአብሔር ጽማት ናይ እግዚአብሔር ናፍቆት እንታይ ወንጌል እትያ መስቀል ተሰቀለ ክርስቶስ ኢየሱስ ወዱ ናብ ኩሎም ዓለታትን ህዝብን አዛብን ክስበኽሞ ብዋሚኖም ድማ ምድሃን ክረኽቡ ናብ መንግስቱ ፍቁር ወዱ ክኣቱ እዚ ናይ እግዚአብሔር ድሌት ጴጥሮስ እምበር በዚህ ምርዳዚና ቤት ቀርሜሎስ ይኸይዳል ነው ቀርሜሎስ ድማ ብዙሕ ትጽቢት ብዙሕ ሃረታ ብዙሕ ናፍቆት ዙ ሰብኣይ ዝብለን ነገር አለ ወይኑ ብናፍቆት ክጸባበ ከሎ ንሪ ሃቲ ሎሚ ከመይ ንጽበ መጽአይና خوسنا እግዚአብሔር መስገን ናቤት እግዚአብሔር ክንመጽ ከለና ቃል እግዚአብሔር ክንሰምዕ ከለና ንምጽላይ ክንብርከኽ ከለና ቃል እግዚአብሔር ክንንብብ ክንግጽል ከለና እንታይ ትጽበልኻ ወሳኔ ናቤት እግዚአብሔር ብናፍቆት ብትጽቢትን አምላኽ ገለ ክገብር ኣብ ህይወት ኢልካ ዘይት መጽተር አሁንካ ምንም በጽኻ ተሳልምካ ትከይትኽልኻ ቅንጣብ ለውጥ ድማ ህይወትካ ክመጽን ግን በብዙ ሃረታ እንዳትጽበኸንካ ቃል እግዚአብሔር ክባል ከሎ በብዙ ሃረታ ተሰመተ አሁንካ ብናፍቆት ተሰመተ አሁንካ ናይ ምጽባይ በረኸት ክረኸበካ ብግድዩ ቀርሜሎስን እቶም ምስኡ ዝነበሩን ድማ ክጸባበዩ ከለውን ርኢ ከምቲ ዘንበብና ከምዚሉ ንጽባይቱ ድማ
أبقى أتو كرنيلوسون أزمادون زخربو فتوتون أكيبو يتصبعوا النبرة سألنا الساعات متصبع يكون أوشتو كمال زلوها قوفاتالو أوشتو كالسماء متيو كمال ألو زلو نغير هارنا يمبال سمعت أواتي كريستنا بناي سمعت جمد استأسره هيواتي سمعت زبلو كريستنا ሃይማኖት ካሙኻን ዝሓልፎ ነገር የብሉን ምንም ስጉም ድማ ከሰጉመካ አይከለኒ ኸዋተ ዝሓልፈ ሰሙናት ናይ እግዚአብሔር ሰባት ክዛረቡ ነኸለው ናይ እግዚአብሔር ህልውና አበት እግዚአብሔር ናፎት ህዝብ እግዚአብሔር ክኸውን ከም ዘለዎ ክዛረቡና ቀንም ነይሩ لومي نافوت حزب إجابة انتايو دلت حزب إجابة انتايو تينا إجابة هلونا عنده كوينو نعنان نفهم سمعنا كنت أكم نخلينا إجابة مسكن نافوت سمعت مبار حيل اللو هرر مبار حيل اللو ويتا يسوس كريستوس هذا جزء أولي جدير بلنا كم زل زسألان تلا نواي يمزامو يستي كابدو دما روباتات ماي هيوت كوهزيو ازيب لنا شو بزاراتهم بو زامنو كقبلو زلوم منفس ايو استزاربه هاليلويا املاخ زجدرو لنگر انتايو نافقوت ناملاخ نافقوت سماياو نگر نافقوت ناي تصدقي نافقوت ناي منفس قدوس حيل ناي ملصح نافقوت እግዚአብሔር ናብታ ጽመት ነፍሲ መጽዩ መብጽሕ ዝገብር አምላኽ እዩ እግዚአብሔር ነዚ ናይ ሰማይ ዝናይ ምጽባይ ነገር ማ ሬስፔክት ገይርዎ አምላኽ ፈትይዎ አምላኽ ደስ ኢሎ ጴጥሮስ እምባር ብዛዕባ እቲ ናይ መጽሐፍ ቅዱስና ማዕከል ናይ ወንጌል ማዕከል ዝኾነ ናይ ክርስቶስ ኢየሱስ ናይ ሞቱን ትንሣኤውን ክዛረብ ምስ ጀመረ ይብለና እግዚአብሔር አብ ሰማይ ሰሚሮ ጌታ ኢየሱስ ክርስቶስ ይስመየልሎ መንፈስ ቅዱስ ድማ ከስምሮ ነዚ ነገር እዚ ኣብ ማዕከሎም ክወርድ ከሎን ትይልኹም ናይ ጽማት ኃይል ናይ ምጽባይ ኃይል ራእይዎ ክጸባበዩ ከለው ኣብ መንጎ ስብከት ናይ ጴጥሮስ ኩላቶም በብልቦም ምንሳን በብልቦም ድማ ንጌታ ኢየሱስ ክርስቶስ መድኃኔ ኻን ናይ መቀባልን አምላኽ ዝሰምዖ ድምፂ ገበሩሞ መንፈስ ቅዱስ ድማ ኣብ ልዕሊ ነፍስ ወከፎም ዓረፈ ይብለና መንፈስ ቅዱስ አመንጎም ስለዝመፀ ነታቤት ናይ እግዚአብሔር ደመና ስለዝመላ ነታቤት ናይ እግዚአብሔር ክብሪ ስለዝመላ ነታቤት ናይ እግዚአብሔር ኃይል ስለዝመላ ነታቤት ናይ እግዚአብሔር ምብጻሕ ስለዝመጽሐ ነታቤት ናይ እግዚአብሔር ጠሊ ስለዝመጻ ሱክብል ዝካለ ሰብ የለን ገለው የመስግን ገለው ይጭድር ገለው ይዕልል ገለው በቋንቋ ይዛረብ ገለው ይልበ ናይ እግዚአብሔር አምላኽ ኢድ አመንጎም ከምዘላ ጴጥሮስን ቶምስ لو كي ترفقوا كسع زغرمو مبصح كوين ناي مصباي برخت ناي مصباي برخت ابز كانتو زخونه غيزي ابز كانتو زخونه عالم ابز كانتو ناي كانتو نت كانتو زخونه طلالا ابز مدر زلن ነገር ካወጪና ሰማያዊ ሐረርታ መንፈሳዊ ሐረርታ ከኖና እግዚአብሔር ይደልዩ ቀርኔሎስ ቶምሱ ዘለው ሰማት ከደናግሩም ይخليም እቲ ዘለው ሞራላዊ አካይዳ ንድኻታት መሐጋዝ ምጽዋት ምጽዋት ኩሉ ቶም አይሁድ ዝገብሮ ዘበለ ኩሉ ምፍጻሙ ለሌላው ቆራ ሐሊፉ ኩሉ ሰብ ክሳዕ ዝምስከሉ ጽቡቕ ሞራላዊ ህይወት ዝነበረ ሰብዩ ዝጴንጠዩ ከደናግሩም ይخليም ናይ ጴንጥ መለለይ ጽቡቕ ነገር ስለዝኾነ ናይ አማኒ ክርስቶስ ሰዓቢ ክርስቶስ ክርስቲያን ይሉ ገዛርሱ ሰሚ ምልክቱ እሱ ስለዝኾነ ስም እግዚአብሔር ጽኦ ዘበለ ከም አመጻ ይድሃን ከም ዝበለ ከም አመጻ ክራቅ መስዋዕሞ እዚ ክርስቲያን ይልኩም ክትብሉ ይትከሉ ከማ ዝጎደሎ ነገር ግና አሎ ተሳልምካ ከምምላስ ገና ናብቲና እግዚአብሔር ዘለዓለማዊ መደብ ካቱ ነው ክርስቶስ መድኃኔ ይልቀበሎ ነው በመንፈስ ቅዱስ ከተማቅ ነው ኃይል መንፈስ ቅዱስ አብልክ አርፍ ነው ሾ ክርስቲያናው ኃይል ረኺቡ ወንጌል ክርስቶስን ምስክር ኢየሱስ ክርስቶስን ከውን ከበቃ ነው እግዚአብሔር ይመስገን ነታ ቤት ማርዝ ክብር እዚ መለዋ ክብሬ
ሎሚ ሓረርታና እንታይ እዩ ዝክርዎ ዶ ናይ እግዚአብሔር ሰብ ሰሎሞን ከምዚ ኢሉ አቅድሚ እግዚአብሔር እቲ ናይ ንግስነት ስልጣን ካብ አቡ ካብ ዳዊት ምስ ተረከበ አቅድሚ እግዚአብሔር ድማ አነስ ዝኽእሎ ነገር ዝኽእሎ ጉዳይ አይኮነን እዚ አነ ንኡሴ የማናይ ጸጋማይ ክፈል አይከለ ብልቡ ንእግዚአብሔር ከም ይብሎ ስለዝነበረ ከመይ ይኸውን ከም አቦይ ዳዊት ንፉዕ መራሒ ክኸውን ይኽእል ደ ብቃታለኒ ዲነዝ ነገር እዚ አነ ተቀቢለ ካብ አቦይ ይቅበለልኹ ወሪሰዮ ዳምበር ይኽእል ደ ኢሉ አቅድሚ እግዚአብሔር ዘይክእል ምዃኑ ክዛረብ አምላኽ ምስ ሰምዖ ሓደ ጊዜ እግዚአብሔር ሓቲቱ ኦ ሰሎሞን ወዲ ባርያይ ዳዊት እንታይ ኢኻ ትደሊ እንታይ ክገብረልካ ትደሊ አልኻ ናይ ሰሎሞን ናይ ውሽጡ አውያት ግና ዝዩ የማናይ ጸጋማይ ክፈሊ ዘይክእል ንእሽቶ ስለ ዝኾንኩ ነዚ ዓብይ ህዝቢ እዚ ክመርሖሲ ከመይ ገይረ ክእሎ ኢሉ ኣብ ዘይምኽኣል ገዛ ንሱ ዝጠቕለለ ምዃኑ አምላኽ ስለ ዝረአዮ ከምዚ ኢልዎ እግዚአብሔር ምስትውዓል ተዘይሂብካንሲ ከመይ ኣቢለ ነዚ ህዝቢ እዚ ክመርሖ ዝኽእል እግዚአብሔር ተገሪሙ ወርቂ አይለመንካንን ብሩር አይለመንካንን ሕቆ ጸላእትኻ አይለመንካንን ወይ ካለ ብናይ ምድሪ መለኪ ዓብይ ዝባል ነገር አይለመንካንን ጥበብ ዝባል ናይ ሰማይ ምስትውዓል ዝባል መንፈሳዊ ነገር ምስ እግዚአብሔር ሕብረት ምግባር ጥበብ ዝባል ቅብኣት አይደሊኻ ኢሉ ጥበብ ከበካይ ምስትውዓል ድማ ከበካይ ገና ዘይለመንካዮ ኩል ወርቅን ብሩን ከበካይ ኢሉ አምላኽ ነትናቱ ልማኖ ክኽብሮ ከሎ ንርኢ ኣሕዋቴ ንኣምላኽ በዚ መንፈስ እዩ ተጸባቢዮ ሰብዚ ንኣምላኽ በዚ ናፍቆት እዚ ተጸባቢዮ ንኣምላኽ ስለ ዝተጸበዮ እግዚአብሔር ድማ ክባርኾ ስሙ እኳ ክሳዕ ሎሚ ንሰምዮ ኣለና ዓብይ ተባሂሉ ከም ዝተሰመየ ንርኢ ሎሚ ናይ እግዚአብሔር ህዝቢ ሓደ ነገር ናይ ምጽባይ ንኣምላኽ ናይ ምጽባይ በረኸት መታን ክንረክብ መንፈሳዊ ነገር ክንጽበ ኣለና ክዝመር ከሎ እግዚአብሔር ብመዝሙር ይዛረብ እዩ ቃል እግዚአብሔር ክበሃል ከሎ እግዚአብሔር ይዛረብ እዩ ክንከይድ ከለና እግዚአብሔር ይዛረብ እዩ መንፈሳዊ ናፍቆት ኣብ ውሽጥና ክውሰደና ክጠፍኣና ካስስ የብሉን ስም እግዚአብሔር ይባረኽ ሎሚ አቤት ቀርሜሎስ በስሙ ዝጸውዕ አምላኽና በቤትና ድማ ክመጽ እዩ ሃሌሉያ ብውልቀሰብ ደረጃ በህብረት ደረጃ በሀገር ደረጃ በህዝብ ደረጃ በኮሚኒቲ ደረጃ እግዚአብሔር በስምና ዝፈልጠና አምላኽ ስለ ዝኾነ በአድራሻና ዝፈልጠና አምላኽ ስለ ዝኾነ ቤት ቀርሜሎስ ሓድሽ ነገር ዝገበረ እግዚአብሔር ናባይ ናባኻትኩም ድማ ሓድሽ ንምግባር ኢዱ ገና ኣይሓፀረን ሎምን ትማልን ንዘለዓለም ኢየሱስ ክርስቶስ ንስዩ ናይ መንፈስ ቅዱስ ኃይል ሕጁን እቲ ኢየሱስ ክርስቶስ ኣብ መስቀል ዝኸፈለ ዋጋ እናገለጸ ኢየሱስ ክርስቶስ ጽቡቕ እናገበረ ከም ዝዘረ ሎሚ ድማ እግዚአብሔር አምላኽ ጽቡቕ እናገበረ ዝዘውር አምላኽ ሃሌሉያ ጴጥሮስ ናይ እግዚአብሔር ሰብ ከም ኢሉ ኢየሱስ ክርስቶስ አምላኽ ብመንፈስ ቅዱስን ብኃይልን ዝቐብኦ ጽቡቕ እናገበረ ድማ ዝዘረ ሎሚ ኢየሱስ ምዛሮ አይሃደገን ኢየሱስ በከተማህ ይሃልፋል ሎሚ በቤትካ ይሃልፋል ሎሚ በጉዳይካ ይሃልፋል ጽቡቕ እናገበረ ዘውራ አምላኽ ጽቡቕ እናገበረ ዝበጽሕ አምላኽ ጽቡቕ እናገበረ ዝመላለስ አምላኽ ነቶም ሰይጣን ሰዓረም ድማ ሃራ እናገበረ ነፃ እናውጽ ሕሙማት እናፈወሰ ትምህርት እናገበረ ተአምራት እናገበረ አዋቴ ናይ መንፈስ ቅዱስ አሰራርሓ ናይ ክርስትና ባጅ ናይ ክርስትና ላይሰንስ አቤት እግዚአብሔር አምላኽ ትምህርት ሎ ተአምራት አሎ ፈውስ ሎ ምንጋፍ አሎ መንፈስ ቅዱሳዊ ኃይል ሎ በመንፈስ ምጥማቅ አሎ በቋንቋ ምጽላይ አሎ በኃይል መንፈስ ቅዱስ ተመሊኻ ወንጌል ክርስቶስ ምዝራብ አሎ ቤት እግዚአብሔር አምላኽ ዝቁር ቤት አይኮነን ናይ ዘማሙቕ ቤት እዩ ደስ ዘብል ቤት እዩ ናይ ፍንሕንሕ ቤት እዩ ሃሌሉያ ቤት ቀርሜሎስ ናይ ሪቫይቫል ቤት ከም ዝገበረ እግዚአብሔር አምላኽ ንቤቱ ከምኡ ክኸውን ይደሊ تذكر وريهم حدا جزي ሕዝቅኤል ናይ እግዚአብሔር ሰብ ክዛረብ ከሎ ናይ ደቂ እስራኤል ጉባኤ ብራእይ ተራእዮ እቲ ጉባኤኦም ህይወት ሽትት አይኮነን እቲ ጉባኤኦም ሰማይ ሽትት አይኮነን
እትጉባኤም ተስፋ ሽትት አይኮነን እትጉባኤም ስስሉ ናይ ሕልምልም ናይ ጻልማት እዩ እትጉባኤም ስሉ ናይ ሽም ዘሎ ሃይማኖት ጥራይ ኮይኑ ናይ እግዚአብሔር ሰብራ ይሪወነ ዝጉባኤ እዚ እግዚአብሔር አምላክ ኣብቲ ዓይኑ እዚ ህዝብ እዚ ዝሞተ ኢሉ ደምዲሞ ሽኦ ከምዚሎ እዚ ሙት ዓጻጽምቲ ይወዶ ክረክብ ይካለ እግዚአብሔር አምላክ የንስኻኻ ትፈልጥ ኢሎ መበል ኢሎ እታነ ዝፈልጦ አነ ክነግረካ ስማ ኢሎ እሺ ነዚህ ሙት ዓጻጽምቲ ተነበየሉ ካብቲ ኃይል ናይ ትንቢት ስላለ ካብቲ ስማ ቃል ስላለ ካብቲ ከምቲ ቀርኔሌዎስ ምስኡ ዝነበሩ ሰምዖ ቃል ህይወት ምስ ሰምዖ እዚ ሰምዖ ቃል ድማ ውሽጡ ምስዓት ህይወት ከም ዝሃቦም ካብቲ ንስኻት ንበዮ ቃል ትንቢት ናይ ሰማይ ድምጽ ስላለ ዞም ሙታት ዓጻጽምቲ ህይወት ክረኽቡ ስለዝኾነ ምንባይ ጀምር ኢሎ እዚ ሰምዓይ ድማ ከምቲ እግዚአብሔር ዝተዛረቦ ክንበሎም ጀምሩ እንታይ ኢሉ ተነቢሎም ኣብ አምላክ ተስፋ አለ ኣብ አምላክ ህይወት አለ ኣብ አምላክ ኃይል ይምምላአሉ ኣብ አምላክ አዲስ ህይወት አለ ኣብ አምላክ መህዳስ በሃል ነገር አለ ወይ ክንበምስ ጀመረ ንፋስ ናይ ሰማይ መጸሞ ናብቲ ዓጻጽምቲ አት ይብለና እዛ ዓጻጽምቲ እዚ ዶርማንት ነውስ ዶርማንት ኮን ቅጻይ ከል ፍኒሕ ክል ጀሚሩ ይብለና ዓጽምና ባጽም ይቀርብ ጀሚሩ ይብለና ነት ዓጽምና ባጽም ተቀረበ ድማ ጅማው ትራአቶ ጀሚሩ ይብለና ዳሃር ከአብለሉ ሲቅ ኦርበት ከአቶ ጀሚሩ ይብለና ህይወት አቶ አብይ ዘፍር ሰራውት ከም ዝኮነ ነገርና ሐዋቴ ትንቢት ይቅጽላል ሎሚ ተስፋይ ተቆሪጹ ዝብል ኣብ ናይ ሓዘን ድኻም ዝኣተወ ኣብ ናይ ሞት ድኻም ዝኣተወ ኣብ ናይ መሕሉላው ዝኣተወ ህይወትን ሓዳርን ናብራን ውልቀ ሰብን ቤተ ክርስቲያን ይኹን ዝተፈላለየ ሽም ሃብዎ ናይ መንፈስ ቅዱስ ኃይል ግና ህይወት ክብ ዝኽእል ኣምላኽ እግዚአብሔር ይመስገን ቤት ቀርኔሌዎስ እምበር ከምኡ ኮይኑ ካብቲ ሰምዖ ካብቲ ዝተጸበዮ ሎሚ ሓረር ከም ባለስተልዓለ ዝኸውን ነገር ኣሎ ክብርን እግዚአብሔር ይሁን ገለገለ ላይ ብጽባይ በረኸታት ክነግረኩም ቀዳማይ ዝኸውን ታይተልና ከምዚ ቅጣውሶ ጸናሑ መብጻሕ ይዝኸውን ናይ አምላኽ መብጻሕ አምላኽ ናብ አድራሻኻ ይመጽእ ናብቲ ዘለኻ ኩነታት ይመጽእ ይፈልጠኪ ንኣኺ ሓፍተይ ንቀርኔሌዎስ ብሽሙ ይጸውዒዎ ተራኺቦም አይፈልጥንም ቅድሚ ምዝመላኽ ዚ ሪኡ አይፈልጥኒ ከምቲ ናይ ሰባት ተሓሳስባት ተዳ ኮይኑ ግን ብሽሙ ጸውዒዎ ቀርኔሌዎስ አምላኽ ብሽምካ ይፈልጠካ አድራሻኻ ድማ ይፈልጦ እዩ ንቀርኔሌዎስ ኣብዚ ከምዚ ዝበሰል አድራሻ ከልካ ጴጥሮስ ባል ሰብ አይል ንዑና ቤትካ ጸውዒኻ አድራሻኻ ይፈልጥ እዩ ዘለኻ ኩነታት ይፈልጥ እዩ ብሽምካ ጸውዒ ምብጻሕ ይገብር አምላኽ حبتي حوي أبكم يكونات كم زلخا يفلتني كن እግዚአብሔር نشمكان نأدراشخان يفلطو سلاز فلطو دما اتنسوز فلطو ነገር ከገብረልካይ ምብጻሕ ዝባል በረከት ምብጻሕ ታሪኽ ይቅይር ናይ ሰማይ ምብጻሕ ታሪኽ ይቅይር ናይ ሰማይ ምብጻሕ በረሃ ለምለም ይገብር ናይ ሰማይ ምብጻሕ ጸልማት ብርሃን ይገብር ናይ ሰማይ ምብጻሕ ኣብ ደረቕ ጽሙ በረሃ ወሃዚ ነገር ይገብር ናይ ሰማይ ምብጻሕ ኣብ መንገዲ ኣብ ዘይብሉ ዝመስል ነገር መንገዲ ዝገብር ነገር ናይ ሰማይ ምብጻሕ ናይ እግዚአብሔር ምድሳስ እዩ ናይ ሰማይ ምብጻሕ ማር አምላኽ ምሕረቱ ነዚህ ሸብዚ አምላኽ ምሕረቱ ነዚህ ሸብዚ ገልጸሉ አምላኻዊ አሰራርሃ እዩ ኢሳይያስ ምዕራፍ 43 ሓደ ደስ ብለን ጥቅስሎ ነው ቀልጢፈ ከምብበልኩም እግዚአብሔር ይመስገን ከምዚ ብለና ከምዚ ለቁጥር 19 እነሆ حدش ነገር ክገብር ሕጂ ትወቁል አላህ አይተለሊዋን ዶኢሁም መንገዲ አብረኻ ወሐይዝ ድማ አምድ ረበዳ ክገብር ንዝበይ እቲ ሕውየይ ምንቲ ክሰቲ ማይ አብረኻ ወሕዝ ኣብቲ ምድረ በዳ ክቤሞ እንስሳ መሮር እንወኻርያን ሰገንን ከኽቡርኒ እዮም እትና ይዝደኮንኮ ህዝበይ ምስጋናይ ከዘንቱ እዩ
أبتي برها خوينني من قد طفئني ጸልሚቱኒ ጸቢቡኒ አንፈት ጠፊእኒ ዘብል ጨውዝ በለ በረኻ አራዊት መሮር ዘድህሉ በረኻ ዘፍራህ ኩነታት ዘለዎ በረኻ እግዚአብሔር አምላክ ግና ታይገብር ነዚ ሰብዚ አንቆልቁል ይጥምተሞ አው ወሓዚ ይገብር አው መንገዲ ይገብር አው ናይ እግዚአብሔር መሕለፊ ይገብር ሽዑ እቲ ንዓይ ደንኮንኮ ህዝበይሲ ካብዚ ነገር ስለ ዝወፁ ምስጋና ይንታይገብር ከዘንቱ እዩ ኢሉ ይዛረም አምላካው መብጻሕ እግዚአብሔር በመብጻሕ ዝፍለጥ አምላክ ሕጁን ክበጻሕናይ እንደ አብርሃም ሓደ ጊዜ በጽሕዎም ከመኻንነቶም ነፃ አውጽዮም እንደ ዘካርያስ አበርግናውም በጽሕዎም ከመኻንነቶም ነፃ አውጽዮም ናና በጽሕዋ ከመኻንነታን ካብንቀፈታን አውጽዋ ንማርያም በጽሕዋ አነ ውርደት ባሪው ዝራእየ ላክሳዕ ትምስክር አብ ኩነታታ ጣልቃቲው መዛረብ ከም ትኸውን ገይርዋ አምላክ ኮታ ብምብጻሕ ዝፍለጥ አምላክ ንደቀ እስራኤል ሞትና አጣጽምትና ነቀጸ ተስፋና ነቀጸ ኢሎም ከም ዝተዛረቡ ንዖም ንማ በጽሕው ካለ አብን ዘፍርን ኔሽን ገይሩ ከተሰም ከሎ እግዚአብሔር አምላክ እምባር ብምብጻሕ ዝፍለጥ አምላክ እዩ ሎሚ ከም ያለ ኩነታትካ እግዚአብሔር ክበጻሕካ መጽኢሎ ናይ ምጽባይ በረኸት ክረኽበካ ብግዲ እምባር ምብጻሕና እግዚአብሔር ከውን ከሎ ነገራት ስርዓቶም ክሕዙ ጅምሩ ቦታኦም ክሕዙ ጅምሩ ናይ እግዚአብሔር ምብጻሕ ሓደ ጊዜ ጌታ ኢየሱስ ክርስቶስና ጴጥሮስ መጽኡ ከምዚልዎ እዞም ሰባት እዚኣቶም ሙሉ ለይቲ አሳክ ገፍዮም ዘይጻረው አይነት ጻርታት የለን ዘይፈተነው አይነት ፈተነታት የለን ሓደ ጊዜ ግና ሓደ መዓልት ግና ሓንቲ እዋን ግና ሓንቲ ህሙት ናይ እግዚአብሔር ግና መጻሞ ጌታ ኢየሱስ ክርስቶስ መጽኡ ከምዚልዎ ንመረብ ካናብ የማና ቢል ካንደርብዮ ሎሚ ንሰምዖ ዘበለ ቃልሲ ህይወት ከም ዘሎ ክርዳአና ኣሎ አሕዋተይ ሰው ተራ ቃል አይኮነን አሰማማዓና ተራ ተኾይን ተራ ኮነን ናይ ቃል እግዚአብሔር ከምዚልዎ ብዛዕባ ምግፋፍ ብዛዕባ ጥበብ ናይ ምግፋፍ አጸቢረ ተጠንቅቀ ዝፈልጥ ጽበ ሙሉ ለይቲ ድማ ክጽር ሓዲረ ሙሉ ለይቲ አነ ብጾተይን ዘይፈተናይ ነገር ሓደ እኳ ይሃዝናን ኢሎም ናይ እግዚአብሔር ምብጻሕ መጽኢሎ ያ ባዶ ኢድካ ክትምለስ ኣይትኽእልኒ ኢኻ ድሕሪ ደጊም ጻሪ ጥራይ ኮንካ ክትምለስ ኣይግባእን ድሕሪ ደጊም ምክንያቱ ናይ እግዚአብሔር ቪዚቴሽን መጽኢሎ ምብጻሕ ናይ አምላክ መጽኢሎ አይ ዝብለካ ጥራይ ግበር ቃለይ ስምዓዮ እመኖ ግበርሎ በቃ ከም ተዳ ኮይኑ በቲ ትብለኒ ዘለካ ቃል ኣብዚ ቃል ዝተመርኩሰ መርበበ ይድርብ ኣሎ ክሎ መርበቡ በዚ ናይ ትንቢት ቃል በዚ ናይ ምብጻሕ ቃል ምስ ደርበ ብለና መርበብ ምስ ተደርበ ነገራት ቦታኦም ክሕዙ ኣለዎም ዓሳና መርበብ ካቱ ኣለዎ ጻሮም بعرفت ختكالو عصاتات كابي مچم زي تفلت بنت حبيم نيرم زي تفلت كلهم تنينوم نفتي مربب كلهم مغفاو كسعسنو مسحاو كسعسنو بطرس كسع زغرم نا እግዚአብሔር ምብጻሕ ኮን ከሎኒ ምብጻሕ እምባር ና እግዚአብሔር ምብጻሕ ኮን ከሎ ሕብረተሰብ ዘጨነቆ ነገር የለሞ ና እግዚአብሔር ምስጋና ከዘንቱ ይጅምር ሎሚ ከሙልቀ ሰባት ከም ሃገር ና እግዚአብሔር ምብጻሕ ዘድለና ስለዝኾና እግዚአብሔር ከበጻሕና እግዚአብሔር መስገን እግዚአብሔር ከበጻሕና እግዚአብሔር ከበጻሕናይ ታሪክናን ዛንታናን ከምዝነር ይቅድም ሕጂ ኢልና ክሳዕነ ዘንቶ ነገርና አፕሳይድ ዳውን ቀይሮ እግዚአብሔር ከም ሃገር ነቀፌታና ብዙሕ እዩ ከም ህዝብ ነቀፌታና ብዙሕ እዩ ውርደትና ብዙሕ እዩ እግዚአብሔር ግና መብጻሕ ዘለዎ አምላኽ እዩ ቀስቱ ሰብር እግዚአብሔር موجي صبر جابر نوجد ما كسا موداتا مدري موداتا تجبرلو استبهللو جابر حجون ناب قدانا ناب نجاراتنا مسيو تاريخ كلو دخل أملاخ إنكو تصفنا نسي جابر مسكن لومي بسمنا بأدراشنا مسيو نجارنا خستخل دخل أملاخي أتي خلاي ناي مبصح برخت مبارك كمزي ناي مصباي برخت قال انتايو محداس يزخون محداس تحدثو يخون تحدثو
እንዳ ቀርኔሌዎስ ገዛ ክጸባበይዎ ድሕሪ ምጽናሖም ኣብ ቤቶም ሓዱሽ ነገር ክበቁ ይኮይኑ ሓዱሽ ናይ ሰማይ ነገር ክመጽእ ኣተሓሳስቦም ክልወጥ መንገዶም ክልወጥ ኣቀምያም ዘሎ ነገር ክልወጥ ክሳዕ ዝኽእል ናይ እግዚአብሔር ምብጻሕ ከም ዝወጾም ተሓድሶ ከም ዝኾነሎም ንርኢ ኣሕዋቴ ተሓድሶ ኣጊትካ ዝነበረ ዘፍርስ ከልካሊ ቀጽሪ ዘፍርስ ዝነቀጽ ዘለምለም ሓድሽ ነገር ድማ ዘብቁል ከቲ ዘንበብኩልኩም ጥቅሲ ከም ዚልዎ እንሆ ሓድሽ ነገር ክገብር ሓድሽ ነገር ተራዩ ዘይፈልጥ ነገር ተሰሚዑ ዘይፈልጥ ነገር ነዚ ዘሎ ሁነታ ዝውሕጥ ነገርካ ዘረስዓካ ሓድሽ ናይ እግዚአብሔር ነገር ክገብር ኢሉ ትወቁል ከዓ ኣላ ኣይተለልዋን ዶ ኢኹም ኢሎም ምዕራፍ 43 ቁጥሪ 19 ኣቀዲምና ዘንብብና ጥቅሲ ምሕዳስ አለው እግዚአብሔር በዚህ መንፈስ ክንጸባበዩ ከለና እምባር ተሐድሶ ከሆነ መንፈሳዊ ተሐድሶ ኢኮኖሚያዊ ተሐድሶ ቤተሰባዊ ተሐድሶ ሀዳራዊ ተሐድሶ ሀገራዊ ተሐድሶ ኩሉ አይነት ተሐድሶ ዝገብር አምላክ ክንጸባበዩ ከለና በዚህ ነገር ዝግለጽ አምላክ እዩ መጨረሻ ጥቅሲ ከምበልኩም ምዕራፍ 45 ዘፍጥረት ቁጥሪ 27 ሞ ናሞዳታ ከጸይ ከይደ እግዚአብሔር ይመስገን ሃሌሉያ ያዕቆብና እግዚአብሔር ሰብት ዝክሩ ወይኹም ጥቅሲ ኩላትና ንዝክሮይና ምዕራፍ 45 ቁጥሪ 27 ያዕቆብና እግዚአብሔር ሰብ እቲ ቀድሚ ብዙሕ ዓመታት ዝሰምዖ ናይ ሓሶት ወሬ ናይ ሓዘን ወሬ ጸላይ ፈሂሱ ናብ እዝኑ ክበጽሕ ዝተገብረ ወሬ ነዚ ሰማይዚ ናብ ፍጹም ሓዘን ኣውሪዱ እርግኑ ዘቀላጠፈ ናብ ኣፍ ሞት ድማ ዘብጽሐ ናይ ሰይጣን ወሬ ሰምዒ ዘስቆቆረ ሰብኣይ እዩ ብንሪዮን ብንሰምዖን ኣዚና ክንጥንቀቕ ከም ዘለና ቃል እግዚአብሔር ብዙሕ ስፍራታት ይነግረና እዩ ትሰምዖ ነገር ክወርሰካ ይኽእል እዩ ዘይጠቅም ነገር ዘይሃንጸካ ነገር ጸጋ ዘይብሉ ነገር ትሰምዕ ትውል ተዳኾንካ ህይወትካ ቡያ ሸይፕ ትኸውን ነቲ ሰምዓኻዮ ናብ ምዃን ኢኻ ትቅልጥፍ ትነብር እንታይ ከም ንሰምዕ ክንፈልጥ ኣለና ናምነት ሓደ ሰብ ናይ ወረ ጊዜ ተራኣለው ኣበይ ረኽቦ ጊዜ እንደዕግን ናይ ወረ ጊዜ ተራኣለው ወረኛ ናብ ምዃን እዩ ዝዓቢ ናይ ወረ ነገር ተራኣለው ኾይ ወረ ክሰምዕ ጥራይ ሓሰስ ዝብል ኮይኑ ወረኛ መውረይ ናብ ምዃን ይዓቢ ካብኡ ክምለስ ድማ ኣዝዩ ጭንቂ ወረ ሓሶት ኣይተልዕል ኢሉ ቃል እግዚአብሔር ክዛረብ ከለው ወረ ክርስቲያን መልክዑ ኣይኮነን ሓሶስ መልክዑ ኣይኮነን ስለዚህ ያዕቆብ ሓደ ጊዜ ሰሚዑ ዝሰምዖ እኮ ሓሶት እኮ እዩ ዝሰምዖ እኮ ጭብጥ የብሉን እኮ ሓንቲ ነገር ዘረኣይዎ እንታይ እዩ ነትክዳን ናይ ወዱ ቀዲዶም ብናይ እንስሳ ደም ገይሮም ወድኻ እዚ ናይ ወድኻ ክዳን ዲ ኣለልዮ እስኪ ማ ወድኻ ኣራዊት በልዕዎ ሓሶት እኮ ኣበይ ተቐቢሩሎ መቃብሩ ኣርዩኒ ናብኡ ውሰድኒ ከይራሆ ኣምሊ ናብ ምባል እኮ ኣይበፅሐን ሰብኣይ እዚ ኣብኡ ከሎ ርኹምሽ ሓዘን መንፈስ ኣሕዋቴ ሕምሽሽ ኣቢልዎ ተስፋ ዝበሃል ክረአዮ ኣይከኣለን መጻኢ ዝበሃል ክረአዮ ኣይዝኻሎን ናይ ሓዘን መንፈስ ብኢየሱስ ክርስቶስም ሰረዮ በዚ ሰዓት እዚ ዝድውን መንፈስ ይሰበር ብኢየሱስ ክርስቶስ ስም ዘጸልምት ናይ ሓዘን ኃይል ብኢየሱስ ስም ይሰበር እዚ ሰብኣይ ዝምባር ጊዜ ናይ እግዚአብሔር ምብጻሕ
مس مسألوغنا كابزي نجر زي متان كوت إجابر أدل مسحابوغنا نايتحد شو جزء كون اللي خلون ري كم زيلو مرف 4 حمشتن قطر 17 كم زيلو أتي يوسف زبالو كل زربا دما نجرو أتي كمت إلو يوسف سلو سرقلا تات مصر أيخ منفس أبوم يعقوب تحدثه إسرائيل دما ودي يوسف جنا بهوتو الله دقيم يخلني كيموت كدا كيده كريو بلا منفس أبوم يعقوب تجبر لنا تحدثه لومي أخواتي نجزمر زنا نجزمر قال نجزمر تنبيت نجزمر نجر سمعنا كابتن نسمع قال استلعله نهيوتنا تحدثو كون يخل يجابر مسكن بناي متصباي منفس ناي متصباي برغت كخبنا بقدي سلازي كابتن نسمع استلعله محدث متطع اكو انت تقرص تسال ويلو كابتي طلي استلعله انت يجبر يخل لنا كچبچب أنا فرد ما كوص يخلي بلنا لومي أخواتي نايم صباي بركة تحدثوا نايم صباي بركة دما مبصح نايك زيابير إيو جزياك لنني خالنا تبي كيوسخ كن لومي انتي نصبه قالك زيابر كننبب كلنا عقلقلتك جابر كمص خلو كتصلي لنا خلونا بيتك جابر كنمص خلنا منفساو ነገር كنقبر كلنا انتي نصبه بزي مصباي كنمص بزي مصباي ናብ አምላክ كنقرب አይግባናኒ ባር مصباي ኃይል አለው ናይ مصباي በረከት ድማ ብዙሕ እግዚአብሔር አብዝሕ ይባረክኩም ዘመንኩም ይባረክ ምስ ጊዜ አብዝ ከአኽለኒዩ አምላክ እንተፈቅዶ ነገር ዚ ከቅጽለ ካለ ጊዜ ግን ናይ مصباي برخت እግዚአብሔር አምላክ የመስግነክ ካለሁ ሎምድማ እግዚአብሔር አምላክ የምሳና ስለ ዘለኻ ካብ ህልውና ካስተላለ ድማ እግዚአብሔር ህይወትና ካብ ክብሪ ናብ ትምስለይ አርአያ ክርስቶስ ክትልወጥ መደብ ካስለ ዝገበርካዮ ናአና ታስቦ ሐሳብ ድማ ሐሳብ ጽቡቅ ሐሳብ ሰናይ ስለ ዝኾነ እግዚአብሔር በዚህ ሎሚ ንሓልፎ በዚህ አነን ሕዋተን ንሓልፎ ጎደና ግራኸስኻ አማዲኻ ዝራኸ ክብሪ አማዲኻ ዝራኸ ተሐድሶ አማዲኻ ዝራኸ ምንቀራ አማዲኻ ዝራኸ ጽቡቅ ነገር አለ እግዚአብሔር አቦ የመስግነካን ክብሪ ይበካን አለሁ ስለዚህ ጊዜ ይባርከክ ካለሁ እግዚአብሔር አምላክ ሎሚ ይጸልይ ያለሁ እግዚአብሔር አቦ ንቤት ቀርኔሌዎስ ምብጻሕ ከም ዝገበርካ ሎሚ ነፍስ ወከፍ ሰብ ድማ ክትበጽሕ አምላኬ በኢየሱስ ክርስቶስ ስም ይጸልይ ያለሁ አዳውካ ክትዝርግሕ እግዚአብሔር አምላኬ ቃንዛ ዘለው ቃንዙ ክስበር ሕማም ዘለው ሕማሙ ክስበር እግዚአብሔር ሽግር ዘለው ካብ ሽግር ኮጽ በኢየሱስ ማዕዳውካ ይዘርጋ ኩሉ ክብር ንዓኻ ይኹን ዘመንና ወረሶ ህይወትና ወረሶ ነገር ኩሉ ተመስገን በኢየሱስ ክርስቶስ ክብር ሽም አሜን እግዚአብሔር አብዝሑ ይባረክኩም ጎይታ ኢየሱስ አብዝሕ ይባረክኩም ዘመን ህይወትኩም ኩሉ